ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ክዛረብ መሪጸ ይዛረብ ኣለኹ። ክጋገ እየ ብዙሕ ግዜ። ብዛዕባ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ተመስገን፣ ተመስገን። ሶ ይሰኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓድሽ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምእታውና ግን ነሻ ነዚ ሓድሽ ዝኾንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና ከም መጀመሪ ክኾነና ብዛ ቪድዮ እዚኣ ንጀምር። ኳስ ድዩ ካባይ ይሕሽካ? ኣዕርኽትኻ ድዮም ካባይ ይሕሾምኻ? ቤተሰብኻ ድዮም ካባይ ይሕሾምኻ? እወ ኢሉ ልብኺ ከይሰበረ ይሕደግ። ከምዚኦም ዓይነት ጥያቄ ምጥያቅ። እወ ካባኺ ይሕሽኒ እዮም ከይብለኪ። ናይኺ ቦታ ካልእ እዩ፣ ናይ ቤተሰብኪ ቦታ ካልእ እዩ፣ ናይ ዓርክትነት ቦታ ካልእ እዩ፣ ናይ ኳስ ልሪኦ ቦታ ካልእ እዩ። ዒስራይ ገለ ዓመት ልደግፎ ክለብ፣ ዒስራይ ገለ ዓመት ዕርክነት ድዩ እሞ ክፍርሶ? እንታይ ለጋኒዎ ምሳኺ? ብትኽክል፣ ብትኽክል። ኣሕዋት፣ እዛ ሓፍትና ብደንቢ ገይረ እዩ ተረዲእዋ እዚ ኣካይዳ ናይዚ ህይወት። ነዚ ምቕጻል ማለት እዛ ሓፍትና ካብ ብዙሓት ኣዋልድ ሪፖርት ይመጻ ኣሎ እዩ ቲክቶክ ኣካውንታ። ስለዚ ኣወዳት ኣሕዋት ኣቲኹም ሪፖርት፣ ዚባ ኮፒ ሊንክ፣ ፎሎ ገለመለ ጌርና። ናይ ግድን ንሕና ምሳኹም ክንዘናጋዕ ተኮይናስ ፈቐዶ ሬስቶራንት፣ ፈቐዶ ናይት ክለብ ገንዘብና ክንውድኦ ኣለና ማለት ድዩ? ገንዘብና ክንሽርጦ ኣለና? ዋ፣ ኣብ ገዛኻ በታ ዘላትካ እኮ ክትዘናጋዕ ትኽእል ኢኻ። ትኽክል። ደው ኢልኩም እንድሕር ንዑ መውፁ ተልኩምና፣ እንድሕር ኣይጥዕመናን እንድሕር ተልናኩም ኣብ ገዛና ጥዒምና ኣሎ ማለት እዩ። በታ ዘላትና ጥዒማትና ኣላ። ትኽክል። ንሓኖ እንታይ ኣይጠብቀቕ ብዛዕባ ፅባሕ እንታይ ትፈልጥ ንስኻ ገለ መለ። ዋ፣ ሶርባ ለቢምና ኢና ሕጂ፣ ቅድሚ ሕጂ ከምዚ ኢልኩም ዝሸረጥኩምና ኣኽለኩም። ዋ፣ ብዛዕባ ፅባሕ ንእግዚኣብሔር እየ ተኣማሚነ ብዛዕባ ፅባሕ ክሓስብ ክጅምር እየ። ሶሪ። ኣብ ገዛይ በታ ዘላትኒ ክዘናጋዕ እየ ኣነ። ኣብ ዝጥዕመኒ ከዓ ወፅእ። ተወዲኣ ኣላ ጉዳይ። ትኽክል። ቻው፣ ቻው። ቻው፣ እሺ። ኣሕዋት፣ ዝሓወና ወሲኑ፣ ወሲኑ፣ ወዲኡ። ብምሉኣትኩም ናይ ዝሓወና ኣዕርኽቲ ዝኾንኩም ሰባት ትረኽብዎ ተደሊኹም ኣብ ገዝኡ ከይድኩም ርኸብዎ። በቃ ኣብዛ ገዝኡ ኮፍ ኢሉ ክጸንሐኩም እዩ። ኣብኣ ዘላ ወግዒ፣ ዘላ ጸዋታ ኣብኣ ካብኡ ደገ ትወጹ እምበር ናብ ደገ ኣይጸውዕዎ። የለን። ናይ መን ደርፊ ክቐርብ ዘለኺ? እቲኣ ግጥምን ዜማን ናተይ ኣለዋ እንዶ፣ ኣብ መወዳእታ ከኣ ናይ ፍጹም ኣእትየላ ኣለኹ። ስለዚ ደራሲት ዜማን ግጥምን ኢኺ? እወ። ጽቡቕ፣ መስመና። ክንዋዘ ከለና ኩሉ ሓሊፍናዮ እንዳተጻወትና፣ ኩሉ ወይ ሓሊፍናዮ እንዳተጻወትና፣ ጸሚእና ከይበልና፣ ጸሚእና ከይበልና፣ ትግድል ውዒልና፣ ክንኣቱ ጋንታና፣ ኩሉ ሓሊፍናዮ ሳላ መግዛእትና፣ ኩሉ ወይ ሓሊፍናዮ ሳላ መግዛእትና። ጅግና ሓወይ ንዓሆ፣ ጅግና ሓወይ ከማናለይ ኤሪትራዊ ንዓሆ፣ ኤሪትራዊ ኣብነታዊ ታሪኽና ዋ። ንዓሆ። በስመ ኣብ ወወልድ። እታ ጉዱ። ቀስ ኢላ ዝሓፍትናስ ክተጽመና ንእሽተይ ተሪፍዋ ዝና። ታሪኽና ተዛሪብና ናጽነትና ንዓሆ፣ ናጽነትና ዕንወትና ሰራዊትና ንዓሆ። ኣሕዋት፣ እዚ ድምፂ እዚ ንምንታይ ድዮም ክጥቀምሉ ዝግባእ? ከምዚ ዘለካ ወደ ሞት ፍርዲ፣ ገለ ፍርዲ ዝበሃል፣ እዚ ከዓ ናይ ምፅማም ፍርዲ ተሃልዩ እዚኣ፣ ኣብዚኣ ገይሮም ወሊዖም የስምዕዎ፣ ተወዲኣ። ገደደ፣ ዋ፣ ገደደ፣ ዋ፣ ገደደ፣ ገደደ፣ ካብ ናተይ ገደደ፣ ዋ፣ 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 ሲ፣ ሲ፣ ቺ፣ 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 ፍቕረይ፣ ፍቕረይ ተለመኒ፣ ብዘይካኻ ኣነ ይኾኒ ፈዋሲተይ፣ ቀታሊተይ፣ ንስኺ ሕሰብለይ፣ ዋ፣ ሲ፣ ሲ፣ ቺ፣ ቺ፣ ገደደ፣ ዋ። ውይ፣ ኣደይ መጽእ እኮ ገዲፍክና። ዋ፣ እስኻ እባ ገዲፍካና። ክኸድ ኣነ። ናበይ? ኮፍ በል። ናበይ ትኸድ? ናብ ተረጋጊዐ ዝጽሕፈሉ ቦታ ይኸይድ። ዋ፣ ክኸይድ ተልኩኺ ኣይትኸድን ትብሊ። ክጽሕፍ ተልኩኺ ኣይትጽሕፍን ትብሊ። ኣነ ሙሴ እኮ፣ ሙሴ ኣቦ ብርዒ፣ ዓለም ካብቲ ኣትያቶ ዘሎ ጸበባ ንኸውጻ ጽበየኒ ኣላ። ንዓይ እካ ጽበየኒ ኣላ። ዋይ፣ ኣታ፣ ኣደርጉ ብርዒ ጽሕፈላ ተጸበየና። ኣይትበለኒ ኣየ። ኣነ ኣይኮነ ዓለም፣ ኣንሕና እኮ ኣይተጸበናካን። ኣታ፣ ኣብዛ ገዛ እዚኣ እናነበርካስ ዓለም። ኤሚ። ኣብዛ ፍርናሽ እዚኣ እናደቀስካስ ዓለም። ኤሚ፣ ኣብዛ ዓራት ኢኺ ጠኒስኪ። ኣይተናዕቕያ። ደሓር ከዓ ካብ ንእሽቶ ጀሚርካ ኣብ ዓብዪ ክትበጽሕ ከለኻ ኢኻ ኣብነት ትኾን። ዋይ። ተረዲእኪ? ኣይተረደኒማ። ከዚ ቲክቶክ የጥቅመኒ፣ ንስኻ ደ ጸሓፍ። ተረቢሽክኒ ግን ክወጽእ እየ። ማይ፣ እንደገናማ። ታፕ ታፕ ንግበር ጋይስ። ኩላና ታፕ ታፕ ንግበር። ይቅርታ፣ ኣብዚ። ምስ መን ኢኺ ትጨቃጨቂ ለለኺ? ዋይ፣ ኣብዚ እኒኣ ሓደ ስቕ ኢሉ። መን ስቕ ኢሉ? ኣነ ስቕ ኢሉ? ቡሴ፣ ዘይፈለጡኻ ሱቕ ይብሉኻ፣ ሱቕ ከም ተብሎም ዘይፈለጡኻ ንዓይ ስቕ ኢሉ። እሞ ስቕ ኢላ ደመግደካ እየ። ሕደጉ፣ ሕደጉ ማለት ከምዚ እናገበርኩም ሓዳር ክንፈርሖ ኣይትጎርና። ኣብ ሓዳር ንሕና ከምዚ ጨቃጨቂ ተኾንካ ማንም ሰብ ኣይንኣትዋን፣ ብፍላይ ገና ዘለና ማለት እዩ። ስለዚ ጽቡቕ ነገር ኣርእዩና፣ ሕደጉ። ሎሚ ብዛዕባ እዞም ኣርባዕተ ኣዚና እንፈትዎም ዓበይቲ ስነጥበባውያን ሓደ ብጣዕሚ ዘሕዝን፣ ብጣዕሚ ዘሐጉስ ሓደ ዓብዪ ምስጢር ከዕለኩም እዩ። እዚ ምስጢር እዚ ግዴታና ኩላትና ክንፈልጦ ስለ ዝግባና ክትግረሙ ኢኹም ማለት እዩ። ክሳብ መወዳእታ ምሳይ ጽንሑ ኢኹም። ፈለማ ነዚ ገዛ ሓደሽቲ ኮንኩም ፎሎ ግበሩ፣ ላይክ ግበሩ፣ ሸር ግበሩ፣ ሓሳብኩም ድማ ኣብ ኮሜንት ኣቕምጡለይ ኢኹም ማለት እዩ። ብምቕጻል ናብኣቶም ክምለስ ከለኹ እዚ ኣብ ርእሰይ ትሪእዎ ዘለኹም ደራሲ ፊልምታት፣ ደራሲ ማለት ደራሲ ፊልምታት እውን ዳይሬክተር እውን፣ ሃያሲ መጽሓፍቲ፣ ደራሲ መጽሓፍቲ፣ ገጣሚ ውቅያኖስ ጉዕሽ እዩ። ውቅያኖስ ጉዕሽ ዝሰርሖም ሙዚቃታት ኣብ ኤርትራ ብርክት ዝበሉ ምስ ዓበይቲ ስነጥበባውያን ከም በዓል ቆርጫጭ፣ ከም በዓል ሱዙኒኖ፣ ከም በዓል ሄለን መለስ ዝበሉ ዓበይቲ ስነጥበባውያን ምስኣቶም እውን ጽቡቕ ናይ ጥበብ ስራሕቲ ዝሰርሐ ሓውና እዩ። ብተመሳሳሊ እውን ኣብ ትግራይ እውን ከም በዓል ማህሌት፣ ከም በዓል ኤፍሬም ኣማረ ብርክት ዝበሉ ዓበይትን ንእሽተያትን ስነጥበባውያን እውን ብዘይ ምንም ኣፈላላይ ቋንቋ ትግርኛ፣ ባህሊ ትግርኛ ንምዕቃብ ዓብዪ መንገዲ ዝተጓዓዘ ማለት ገጣሚ እዩ። ብተመሳሳሊ እውን ብርክት ዝበሉ ፊልምታት ከም በዓል ኪንዲኦላ ዝኣመሰሉ መጽሓፍቲ ማለት ፊልምታት እውን ሰሪሑ እዩ። እዛ ኣብዚ ማእከል ትሪእዋ ዘለኹም ድማ ኣዚና ንፈትዋ ብጽቡቕ ጽቡቕ ድምጺ ዝወነነት ድምጻዊት ሰላማዊት ዮሃንስ እያ። እቲ ምስኣ ቀጺሉ ዘሎ ድማ ኣዚና ንፈትዎ ዘያሚ ገጣሚ ማክ እዝራ እዩ። ብካልእ ኣበሃህላ እውን ሑመራይ ወይ ድማ እንተወሓደ ዝብል ስራሕቲ ኣብ ቀረባ እዋናት ብጣዕሚ ተፈታውነት ዘሕደረ። እዛ ኣብ ታሕቲ ትሪእዋ ዘለኹም ድማ ኣዚና ንፈትዋ ብኣምሓርኛ ፊልምታታ ኣዝያ ብልጽቲ ብዙሕ ሽልማት ዝረኸበት ሰላማዊት ተስፋ እያ። እሞ ብዛዕባ እዚኦምሲ እንታይ እቲ ምስጢር ዶ ትብሉኒ ኣለኹም ትኾኑ? መቸም ምዕራብ ትግራይ ወይ ድማ ሑመራ እንትበሃል ከሎ ሰሊጥ፣ ጡጥ፣ መሸላ ጥራሕ ኣይኮነን ዘብቅል። እቲ ብጣዕሚ ዝገርም ነገር እዞም ሕጂ ክገልጸልኩም ዝጸናሕኩ ድምፃውያን፣ ኢቭን ድምፃውያን ወይ ድማ ስነጥበባውያን ኩሎም መበቆሎም ኣብ ሑመራን ምዕራብ ትግራይን እዩ። ኣይገርመኩምን? እዚኦም ጥራሕ እውን ኣይኮነን። እዚኦም ኩሎም ብሓፂሩ እዚኦም ኩሎም ኣብ ሑመራን ምዕራብ ትግራይን እዮም ተወሊዶም ዳርጋ ዓብዮም ማለት እዩ። ብሓፂሩ ሲ ደቂ ምዕራብ እዮም። ብተመሳሳሊ ድማ ካልኦት ኣለዉ፣ ከም በዓል ሄለን ሓዱሽ፣ በዓል ግዴና ዓይነ ኩሉ፣ በዓል ኣባዲ፣ በዓል ኣክሊሉ ዝበሃሉ ካልኦት ኣዝዮም ብርክት ዝበሉ ዓበይቲ ስነጥበባውያን ኣለዉ። እቲ ብጣዕሚ ዘሕዝን ነገር ግን እዞም ስነጥበባውያን እዚኦም፣ እዞም ዓበይቲ ስነጥበባውያን ዘፍረየ ምዕራብ ትግራይ ኣብዚ ሕጂ ሰዓት እዞም ስነጥበባውያን እዚኦም ንዓዶም እኳሲ ክኸዱ ኣይከኣሉን። እቲ ብጣዕሚ ዘሕዝን ነገር ንሶም እሞ ዋላ ደሓን ንሶም እሞ ገሊኦም ባዕሎም ተሰዲዶም ኣለዉ። ከም በዓል ውቅያኖስ፣ ከም በዓል ማክ እዝራ ባዕሎምን ስድሮም ተፈናቒሎም ኣለዉ። ምናልባት በዓል ሰላም ድማ ቤተሰበን ዋላ ባዕለን ዋላ ኣብ ውሑስ ቦታ ዝፀንሓ እኳ እንተኾና፣ ነገር ግን ሙሉእ ቤተሰበን ግን ማለት ተፈናቒሎም ኣለዉ። እቲ ብጣዕሚ ዘሕዝን ነገር ኣብዚ ሕጂ ሰዓት እዞም ስነጥበባውያን፣ እዚኦም ዝመስሉ ስነጥበባውያን ዘፍረየ ምዕራብ ትግራይ ኣብዚ ሕጂ ሰዓት ናብ ዓዶም፣ ናብቲ ዝፈትዎ፣ ናብቲ ዝዓበየሉ ዝተወለደሉ ዓዲ ክምለሱ ዘይምኽኣሎም ድማ ብጣዕሚ የሕዝን ማለት እዩ። እዚ ምስጢር እዚ ትፈልጥዎ ነርኩም ዶ? እሺ ኣሕዋት፣ ካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝርዝር ንጀምር። ኣነ ከም ኪሮስ ኣብ ቅድሚት ወፂኤ ብዛዕባ ህዝብን ሃገርን ክዛረብ ኣብ ኣእምሮይ ንሓደ መዓልቲ እውን ሓሲበዮ ኣይፈልጥን። ምኽንያቱ ክንደይ ብሉፃት ሰባት ኣለዉ ኢለ ስለ ዝኣምን። ክድሓርሕሩ ምስ ረኣኽዎም ግን ስቕ ካብ ምባል ክዛረብ መሪፀ። እንዳተዋረድኩ፣ እንዳተፀረፍኩ፣ እንዳተናኣድኩ፣ እንዳወደቕኩ፣ እንዳተሳእኹ ስቕ ካብ ምባል ክዛረብ መሪፀ ይዛረብ ኣለኹ። ክጋገ እየ ብዙሕ ግዜ፣ ክእረም እየ፣ ግን ሽግር ዝበሃል ነገር የብሉን። ኣነ ፖለቲከኛ ኣይኮንኩን፣ ነጊረኩም እየ። መጀመርያ ሓቀኛ እየ እምበር ፖለቲከኛ ኣይኮንኩን። ሓቂ ግን ጠቕላላ ጠፊኣ። ኣብ ቤት ፍርዲ ሓቂ የለን፣ ኣብ ቀበሌ ሓቂ የለን፣ ኣብ እንዳ ፖሊስ ሓቂ የለን፣ ኣብ ኩሉ ሓቂ የለን። ሓቂ ስኢንና፣ ተሳቒና፣ ተባሪርና፣ ተበታቲንና፣ ኣብ ፈቐዶ ሃገራት ተመጽወትቲ ኮይንና ተጸጊዕና ንነብር ኣለና። ሓቂ ስኢንና ማለት እዩ። ነዚኣስ ንመስክራ እየ ድብል ዘለኹ ኣነ። ካብቲ ደውጻኽዎ ሕጂ ናይ 10 ሰብ ድዮም ገለስ እወ። ንምንታይ ክስውኡ ምዃኖምን ኣበይ ቦታ ክስውኡ ምዃኖምሲ ነጊሮም ዝተሰውኡሉ። እዋእ። ሓደ ናቶ ናይ ፈርም ኣባያ ከማያ ማለት እዩ። ከምዛ ዝብለኪ ዘለኹ ሰብ ኣይኣምነካን እዩ። እዋ፣ ከቢድ እዩ። እወ፣ ንኣብነት ማጉላ እዚ ኣብ ፈንቅል እታ ታንኩ ተሰቒላ ዘላ ባ። እወ፣ ካብተን ሰለስተ። ካብተን ሰለስተ። እንታይ ኢሉኒ? ስፖርት ምሳይ ነይሩ፣ ቦርቴሮና እዩ ነይሩ። ኣብቲ ስፖርት ክንፃወት ከለና ናይ ሜካናይዝ ዝብለኪ ዘለኹ፣ ሰበይተይ ርእየያ ክመጽእ እየ። ስለምንታይ? ናይ መወዳእታ እያ እዛ ርክበይ። ወይ። ስለ ዘይንራኸብ፣ ኣይ ኣይሰግራን እየ ከዓ ወዲ ተዓገስ ኢሉኒ። ኣቦይ ምስኡ ነይሩ ብሓንሳእ። መብዛሕትኦም ናይ ናህና ታንከኛ ነበሩስ ምስ ኣቦይ ነበሩ እዮም ኢለኪ ኣለኹ ምሽ? እወ። ሕጂ ንቐረባ ነቲ ቴክኒክ ስለ ዝፈልጥዎ፣ ናብ ታንከኛ ይመጹ ኢለስ ኣብ ዝሓለፈ ገሊጸ እየ ነይረ። እወ። ማጉላ ሓደ ካብኦም እዩ። እንታይ እያ ክስዋኤ፣ ኢኹም ኢሉ? ክስዋኤ ኣይሰግራን እየ ባጽዕ ኢሉ። ኣብታ ናይ ጥዋለት ከኣ ኣብኣ ተሰዊኡ ሓደ ካብኦም ንኣብነት እዩ ማለት እዩ። እቲ ናይ ካልኦት እውን፣ ብብዝሒ ከምኡ ዝበሉ፣ ብብዝሒ ከምኡ ዝበሉ፣ ዋላ እዚ ንኣብነት ፈርም ዝብለኪ ዘለኹ ሲ፣ እዚ ንሰበይቱ፣ እዚ ድቂ ኣብ ውሽጢ ዘሎ እንድሕር ወዲ ወሊድኪ እወ። ፈንቅል በልዮ ኢልዋ። እቲ ቆልዓ ተወሊዱ ሕጂ ፈንቅል ተባሂሉስ፣ እታ ታሪኽ ምስ ሰምዓ ኣብ ሬድዮ ምስ ተፈነወት፣ እወ። ዮናስ ተዓገስ ፈኒዋ ኣሎ ከምዚ ታሪኽኩም ኢሉ ሰሚዕዋ መጺኡ ተላልዩ። ከመይ ሕልናዊ ዕረፍቲ ይስምዓካ? ብጣዕሚ፣ ማለትሲ፣ እወ፣ ናይ ብሓቂ እቲ ታሪኾም ክትፍንዎ ከለኻ፣ እቲ ታሪኾም ክተብሎ ከለኻሲ፣ ናይ ብሓቂ እዩ ብጣዕሚ። ድስማዓካ ማለት እዩ። ዕድለኛ ኢኻ ኸኣ። ከምኡ ጌርካ ታሪኾም ከተውጽኣሎም ከለኻ፣ እቲ ዕላማ እውን ንሱ እዩ። ንስኻ መን ኢኻ ወደይ ጓል ተንስተይቲ ተናዕቕ ረሳሕ። እወ፣ እዛ መዓልቲ እዚኣስ ክትዝክራ ኢኻ ይብለካ ኣለኹ። በቃ ኣይሰርሕን። ኣይትስራሕ፣ የራሲ ጉዳይ። ኣይሰርሕን ኣነ። ዋ። ኣይሰርሕን፣ ምሳኽሲ ኣይሰርሕን ኣነ። በቃ እንደውም ጸሊኤኪ። እንታይ ዓይነት ከምዚ ዓይነት ባህሪ እኒአኪ ስለ ወይ ርደካ ለሊ ቸኮለ ትዛረብ ዘለኻ ዘረባ። ኣሎ፣ ወቕዐኒ፣ ወቕዐኒ። እንኪ፣ እንኪ፣ ወቕዐኒ። ቸኮለ፣ ኣቤት። ትዕግስተይ ልዕሊ ማንም እየ ዝቆጻጸር ዘለኹ። እማ። እወ፣ ማርያምን። ጽቡቕ፣ እማ፣ ኣነ ዝሮ ዝሮ ምስ ጓል ኣይሰርሕን። ኣይትስራሕ፣ መን ኢኻ ንስኻ ቤትኻ ወደይ? ስለ ጓል ንስኻ ተናዕቕ ዘለኻ? ኣነ ብዙሕ፣ ብዙሕ ከይትዛረቢ፣ ሓደ ከይወዓኪ። ውይ፣ ውይ፣ ኩዕኪ የለን፣ እንታይ ትገብሮ፣ ጉድ የለን፣ መዓንቲ። ኣረ። ቸኮለ ንዓይ ክትውዕኒ? ኖ፣ ኖ፣ ተናዲድክና ንትፈትን፣ ከይደ ብጣዕሚ እየ ሓፊር። ዋታ፣ ኢታ ንምንታይ ዋላ ጎማ ዘይኸውን፣ ዓይታይ ምሽ ከተና፣ ኣንተ ንስኻ እኮ ስራሕ እኮ እዩ ዘራኸበና። ግደፍና፣ ኣነ ዝሮ ዝሮ፣ በዚ፣ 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 ኣይተናድኒ። ከተናዲ ኣነ ዋ፣ በግ በል። ይወቕዐ። በግ በል፣ ኣይምልከተንን እዩ ንዓይ። በዚ እየ ዝጸልኣኪ፣ በቃ፣ ኣንቺ። ጽላእ። ኣንቲ ኸለዋ። ኣታ ስኻ ጸላእኻ ይጸላእኻ፣ ወዲ ኣኻ ትፈልና ኮይንካ፣ ወ። እምባ። እወ። ኣረ፣ ኣረ፣ ኣረ። ወ፣ እቲ ስሕቕ ኣለኻ ወደ ቸኮለ፣ ነገሩ ንዓኻ እኮ ምንም ኣይኮነን። ክንደይ ቅርሺ ከም ዝፈስሶ እናፈለጥካ ማለት እዩ። እወ። ኣነ ኣብዚ ዝለዓለ ደረጃ ክበጽሕ ስለ ዘይትደሊ እምበር። ኣይ። እንታይ ድዩ እዚ? ኣይትኸዱልና፣ በቃ ይትረፍኩም። ምሳይ ነገረ በዚሕስ ኣይዋፅእን። እና ኡፍ ኢልካ ተምፅኦ ነገር የለን። ተረዲኣና? ኣነ ኸዓ ሓሳበይ ይነግረካ ኣለኹ። ኣብዚ ስራሕ እዚ ኣነ ኣይሰርሕን እየ። እዚኣ ቀናት ይሕተካ ክሰርሕ ዘይደሊ። በቃ ጓል ፃሕፈተስ ኣይሰርሕን። ኣይትፅፋዕ። ስራሕ ከይስራሕካ ስኻ ምንም ኣይኮንካን ክትፈልጦ ዝግበኣካ ሽዶ። ኣድሊካ ስራሕ፣ ኣድሊካ ኣይትስራሕ። ቸኮለ፣ ኣነ ዘይጠየቕክዎ ኢለ ንኸይናሳሕ ማለት እዩ። 3,000 ይሓተካ ኣለኹ። ኣብዚ ስራሕ እዚስ ክትሰርሕ ትኽእል ዲኻ? ክትሕግዘኒ ትኽእል ዲኻ? ኣይትሰርሕን። ኣርባዕተ ነጥቢ። ጓል ዝፀሓፈቶ ኣነ ኸዓ ኣይሰርሕን። ንስኻ መን ኢኻ ወደይ ጓል ተንስተይቲ ተናዕቕ? ረሳሕ። ኣሕዋት፣ እዚ ነገር እንታይ ተፈጢሩ፣ ብኸመይ እዮም ናብ ዝመፅኦም ኣነ ኣይተረድአንን። ካብኡ ግን ዝኾነ ዝምስጥ ነገር ኣሎ፣ ኣብቲ ኣፀፋፍዓ ገለ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።